ጥዕና ይሃበለይ ክቡራት ተኸታተልቲ እዚ ደፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። ሓፈሻዊ ምርጫ ጓንዳ 2026 ብ17 ጥሪ 2026 ኣብ ወሳኒ ህሞት በፂሑ ኮሚሽን ምርጫ ኣብ ስልጣን ዘሎ ፕሬዚደንት ዩዌሪ ሙሴቪኒ ተዓዋቲ ምዃኑ ኣውጁ። እዚ ማለት እቲ ካብ 1986 ጀሚሩ ነታ ሃገር ክመርሓ ዝጸንሐ ፕሬዚደንት ዩዌሪ ሙሴቪኒ ሕጂ ንመበል 7ይ እብረ ስልጣን ሒዙ ክቕጽል እዩ። መሰረት ወግዓዊ ውጽኢት ምርጫ 71.65 ሚእታዊት ድምፂ ብምርካብ ሰልፊ ናሽናል ሬዚስታንስ ሙቭመንትን ሙሴቪኒን ኣብ ልዕሊ መቐናቕንቶም ብገፊሕ ተዓዊቶም ኣለዉ። ብዛዕባ ፍትሓውነት እቲ ምርጫ ካብ ውሽጢ ሃገርን ካብ ኣህጉራዊ ትካላት ነቐፌታታት ይስማዕ ኣሎ። ቀንዲ ተቐናቐኒ ሙሴቪኒ ዝኾነ ዝያዳ ብቦቢ ዋይን ዝፍለጥ ሮበርት ኪያጉላኒ ሴንታሙ 64.72 ሚእታዊት ድምፂ ብምርካብ ካልኣይ ደረጃ ሒዙ ውድድሩ ዛዚሙ። ንሰልፊ ናሽናል ዩኒቲ ፕላትፎርም ኤንዩፒ ዝውክል ዋይን ነቲ ውፅኢት ናይ ሓሶትን ዝተፈብረኸን ክብል ብትሪ ነጺግዎ ኣሎ። ንምርጫ ጎስጓስ ይካይድሉ ኣብ ዝነበረ ግዜያት ቦቢ ዋይን ብሰንኪ ስክፍታታት ጸጥታ ትይት ዘይኣትዎ ቨስትን ቁራዕ ርእስን ክኽደን ይግደድ ከም ዝነበረ ይፍለጥ። ኣብታ ውፅኢት ምርጫ ዝተገለጸላ መዓልቲ ድማ ሓይልታት ጸጥታ ንቤቱ ድሕሪ ምውራሮም ንሱ ተሓቢኡ ከም ዘሎን ኣባላት ስድራ ቤቱ ድማ ኣብ ቤቶም ተሓይሮም ከም ዘለውን ቦቢ ዋይን ይሕብር። መንግስቲ ካብ 13 ጥሪ ጀሚሩ ኣገልግሎት ሞባይል ኢንተርነትን ማሕበራዊ መራኸቢታትን ደው ድሕሪ ምባሉ ኣብ እዋን መረፃ ብዙሕ ናይ መራኸቢታት ሽግር ከም ዝነበረ እዩ ዝግለጽ ዘሎ። ሰበስልጣን እታ ሃገር ውጉይ ሓበሬታን ሽበረን ንምክልኻል ኢንተርነትን ኣገልግሎት ሞባይል ቴሌፎንን ከም ዘቋረፅዎ እኳ ተገለጹ። ናጣፍትን ውጅለታት ተጣበቕቲ ሰብኣዊ መሰላትን ግን እቲ ዕፅዋ ንመስርሕ ምርጫ ንምዕፋንን ቆጸራ ድምፂ ንምድንጋር ንኽጥዕምን ተቃወምቲ ሰልፍታት ድማ ንመደበራት ምርጫ ንኸይከታተሉን ኮነ ኢልካ ብሰበስልጣን ዝተገብረ ስትራቴጂካዊ ስጉምቲ ምዃኑ እዮም ዝምግቱ። እዚ ተግባራት መንግስቲ ሙሴቪኒ ካብቶም ድሮ ሙሉእ ብምሉእ ንመስርሕ መረፃ ከይከታተሉ ዝተገደቡ ዓለም ለኻውያን ተዓዘብቲ ሰፊሕ ውግዘት ኣስዒቡሉ ኣሎ። ብተወሳኺ ጎነፅን መፍረራሕን ኣብ እዋን ጎስጓስ ምርጫ ኮነ ድሕሪ ውፅኢት ምርጫ ከም ዝተረኣዩ ዝተፈላለዩ ጸብጻባት ይሕብሩ። መራሕቲ ተቃወምቲ ሰልፍታት ብተደጋጋሚ ግፍዒ ከም ዘጋጥሞምን ኣብ መስርሕ ቆጸራ ድምፅታት ድማ ኣብ መንጎ ሓይልታት ጸጥታን ሰልፈኛታትን ብዝተፈጥረ ግጭት ሓያሎ ሰባት ከም ዝተቐተሉ ይግለጽ ኣሎ። ጉጅለታት ተጣበቕቲ ሰብኣዊ መሰላት እዚ ዘሎ መንግስቲ ነቲ ንሕግታት ቀይሩ ነቲ ሕጂ ዘሎ ፕሬዚደንት ኣብ ስልጣን ንነዊሕ እዋን ክጸንሕ ገንዘብ ህዝቢ ተጠቂሙ ድማ ንኽዕወት ሓጊዙን ዝብሉ ክስታት ኣብ ልዕሊ መንግስቲ ዩዌሪ ሙሴቪኒ የቕርቡ ኣለዉ። በዚ ኩሉ መዐቀኒታት እቲ ምርጫ ፍትሓዊ ከም ዘይነበረውን ብሰፊሑ ይግለጽ ኣሎ። ብዘይካ እቲ ፕሬዚደንታዊ ምርጫ እዚ ምርጫ እዚ ነቶም ኣብ ሃገራዊ ባይቶ ዘለዉ 529 መናብር እውን ዝወሰነ ምርጫ እዩ ነይሩ። ኣብ ቁጽሪ መናብር ሃገራዊ ባይቶ መጺኻ እውን እቲ ሙሴቪኒ ዝመርሖ ሰልፊ ኤንአርኤም ብዓብላልነት ከም ዝተዓወተ ውፅኢት ናይቲ ምርጫ ይሕብር። ገለ ተቃወምቲ ውድባት ኣዝዩ ሒደት ቁጽሪ ወናብር ክረኽቡ ከለዉ ተቐንዲ ተቃዋሚ ሰልፊ ቦቢ ዋይን ግን ኣብዚ ውፅኢት እዚ እንተኾነ እውን ቅሬታ ከም ዘለዎን
ብሕጋዊ መስርሕ ነቲ ውፅኢት ክብድሆ ምዃኑን እዩ ዝገልጽ ዘሎ። ኣብዚ ሰዓት እዚ መብዛሕትኦም መራሕትን ኣባላትን ተቐናቐንቲ ሰልፍታት ገለ ገበናዊ ክስታት ክምስረተሎም እንከሎ ገለ ድማ ኣብ ናይ ቤት ማሕዩር እዮም ዝርከቡ። ነዚ ተኸቲሉ ሓፈሻዊ ፖለቲካዊ ሃዋህው እታ ሃገር ውጥረት ዝመልኦ እዩ ኮይኑ ዘሎ። ተቃወምቲ ሰልፍታት ንውፅኢት እቲ ምርጫ ብሕጋዊ መገዲ ክምጉትሉ ዝኽእሉ ባይታ እውን ኣዝዩ ጸቢብ ከም ዝኾነ ብብዙሓት ተንተንቲ ይንገር ኣሎ። እዚ ሕጂ ንመበል 7ይ ግዚኡ ኣብ ፕረዚደንታዊ ምርጫ ተዓዊቱ ዘሎ ሙሴቪኒ ወዲ 81 ዓመት ኮይኑ ካብ 1986 ጀሚሩ ክሳብ ሕጂ ንዩጋንዳ ብዘይምኩራጽ ብፕረዚደንትነት ዝመርሓ ዘሎ እዩ። እዚ ድማ ሓደ ካብቶም ንነዊሕ እዋን ኣብ ኣፍሪቃ መራሕቲ ኮይኖም ዝጸንሑ ሰበስልጣን ይገብሮ። ሙሴቪኒ ብደገፍቱ ኣብታ ሃገር መርግጋእን ቁጠባዊ ዕብየትን ከም ዘምጽአ ክንገረሉ እንከሎ ንነዊሕ እዋን ኣብ ስልጣን ብምጽሑን ቀዋማዊ ገደብ ዕድመ ፕረዚደንትነት ብምእላይ ዕድመ ስልጣኑ ብዘይ ገደብ ምንውሑን ከምኡውን ኣብ ልዕሊ መቐናቐንቱ ሓይልን ምፍርራህን ብዝተሓወሶ መንገዲ ፖለቲካዊ ዓፈናታት ምክያዱ ካብ ተቃወምቲ ኣካላትን ኣህጉራውያን ጉጅለታት ተጣበቕቲ ሰብኣዊ መሰላትን ብተደጋጋሚ ዘቕርብ ክስታት ሓዊሱ ርኡይ ውግዘት ኣስዒቡሉ እዩ። ምስ ናይዚ ኩሉ ግን ፕረዚደንት ሙሴቪኒ ዕድመን ጥዕናን እንተዳ ሂብዎ ክሳብ ዕለተ ሞቱ ኣብ ስልጣን ፕረዚደንትነት ክቐጽል ምዃኑ ናይ ብዙሓት ተንተንቲ ርእይቶ እዩ። ክቡራት ተኸታተልቲ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነመስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም። ከምኡውን ነዚ ትሕዝቶ እዚ ላይክ፣ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ። ኣብ ካልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም።